ኬፋት ኣሕዋት፣ ከመይ ቀኒኹም? ደሓን ዶ ቀኒኹም? Alright then፣ ሎማዓንቲ ሒዝናልኩም መፂና ኣለና ድማኒ ከም ትሪኦ ኣለኹም ሃትዶግ ማለት እዩ። ክልተ ቆሪፀዮ፣ ክልተ ኮሚደረ፣ ፍርቂ ርብዒ ሽጉርቲ፣ ዘይቲ 30 ተድበሃል ኣውንስስ ዝኸውን፣ እዚ ድማ ቺዝ፣ ሽዱሽተ እንቋቑሖ ማለት እዩ። ሶ ኣብ ካልእ ቪድዮ ከምዚ ዓይነት ተመሳሳሊ ነገር ሰሪሐ ነይረ። እቲያ ሊንክ ኣብ ታሕቲ ክገብረልኩም እየ። Then you guys can check it out. Alright ሞ፣ so let's go straight up to እንታይ ትበሃልና መግቢ ምስራሕና። Alright፣ እዚኣ ዘይቲ ሓዊ ተወሊዓ እንደለላ ኣብ ኣንዳረሰነት ከላ ማለት እዩ። ዘይቲ ከም ምርጫኹም፣ ከይተብዝሑ፣ ማሲ ከተብዝሑ እንተደሊኹም ከይተብዝሕሉ፣ እንታይ ደኣ ዳሕራይ ልብና ተወቂዕና ገለገለ ከይትብሉና ድማ ማሲ ዓቐንኩም ርእዮ ምሻሎ ኣይተብዝሑ። ግድን ፍንጃል ሙሉእ ተመሊአዮ ፍንጃል ሙሉእ ከይትገብሮ። Alright then፣ ቁሩብ ትርሰን እሞ እቲ ሽጉርቲ ነእትዎ ሽዑ። ረሲና ኣላ እታ ሽጉርቲ ኣሚንቲ ድስቲ። እተን ሽጉርቲ ነእትወን። እታ ሽጉርቲ እንዳተቐለወት ቁሩብ ንቆልዋ ምሽ ዳሕራይ ጸሊና ድማ ነቲ ኮሚደረ እንዳኽላ። Alright, looks ready። ኣብኣ ከለና መተረን ትንሽ ኮሚደረ ማለት እዩ። ንምንታይ ደኣ ነዊሕ ቆሪፅዎ ገለገለ ትብል ትኾኑ? To be honest with you፣ ከም ደስ ዝበለኩም ክትቆርፅዎ ትኽእሉ ኢኹም። It's not ዝኾነ ሕጊ ገለ የለን፣ ግድን ከም ክትገብሩለካ ዝበለካ። So ናይ ግድን ንሳ ድማ ትህኪት ዘለዋ እያ ንእሽተይ። ጠፊእኩም ዶ? ከምዚኣ ገይረ ድማ ተርባ ገብራ ማለት እዩ። Anyways፣ ከምዚኣ ምስ ተቐልወ ዳሕራይ እቲ እንቋቑሖ ነእትዎ ኢና። ሃይ ሞ ጀምዓ፣ ከምዚ ትሪእዎ ኣለኹም እንዳበሰለት እንድያ። እተን ሃትዶግ ውዑይ ከልቢ ነእትዎ ማለት እዩ። ውዑይ ከልቢ ምስ ዳኸለ እኾልና ድማ እንታይ ደኣ ነቲ እንቋቑሖ ድማ ነቲ እንዳኽል። ኦኬ። ኣይ፣ ምስኡ ድማኒ 1 ቲስፑን ትኾን ማለት እዩ ጨው ገይረ ኣለኹ። ኣቲ ከም ዓቕምኹም እንድሕር ይበስዖ ኢልኩም ተኾንኩም ክትገድፍዎ ትኽእሉ ኢኹም። እታ ቺዝ ድማኒ ኣነ ትሪእዎ ዲኹም ኣይትሪእዎን እምበር 1 ካፕ ገለ እያ ትመስል። ማለት ክትውስኹ እንተደሊኹም ክትውስኹ ትኽእሉ ኢኹም። ኣነ ግን ከምዚኣ ትሓይሽ ኢለ ስለ ዝሓሰብኩ እየ እሞ። ኣይ፣ እዚ ሕጂ ኩክ ክንገብራ ኢና። I guess ተወዲኣ እያ። በቃ። Alright። ከምዚ ተግባር ክትወንዲ ከም እንዳገበርና ንገብሮ ዳሕራይ ክበስል ማለት እዩ። ሰርቶ መዓት እንቋቑሖ ስለ ዘሎ እንዳገላበጥኩ ከምዚኣ ጌርኩም ማለት እዩ። ኣፍና ማይ መሊእና እኮ ከይተወደአት ከላ። On my last video, I put a milk፣ ጸባ ኣእትየሉ ነይረ፣ but ከምዚ ምሻሎ ጁሲ ገለ ነገር ክኸውን፣ ሕጂ ግን ዋላ ሓንቲ ገበርኩሉን። So if you guys feel like putting some milk on top of this, feel free to put some milk on top of that. Maybe about 30 ounces, 40 ounces ገለ ዝኸውን ማለት እዩ። So እዚኣ ወዲኣ ኣላ። I think it's ready to serve. ኣይ እሞ ጋይስ፣ እዚኣ ቁርሲ ተዳልያ ኣላ። ንቐደም በሉ ከም ትሽፍትዋ ኣለኹም ድማኒ ናይዛ መዝሙር ሊንክ ኣብ ታሕቲ ክሰደልኩም እየ if you guys want to. So በቃ ንቐደም በሉ። Don't forget to like, comment, subscribe, share. Alright, thank you for watching. ንቐደም በሉ።